ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 2 ቁጽሪ 1 ከም በሐድሽ ድማ ብጓሂ ናባኻትኩም ከይመጽእ እዚ ብርእሰይ መደብክዎ ማለት ኣነ እንተ ኣጉሂኹምሲ እቲ በኣይ ምኽንያት ዝጓሃየ እንተ ዘይኮይኑ ደኣመን እዩ ዝሕጉሰኒ ሓጎሰይ ሓጎስ ኩላትኩም ከም ዝኾነ ብኩላትኩም እናተኣመንኩ ካብቶም ሓጎስ ክረኽበሎም ዝግባኣኒ ክመጽእ ከለኹ ጓሂ ምእንቲ ከይረክብ እየ እዚ ዝጽሓፍኩልኩም እቲ ዘፍቅረኩም ፍቕረይ ኣዝዩ ብሉጽ ምዃኑ ምእንቲ ክትፈልጡ እምበር ብብዙሕ ጸበባን ጭንቀት ልብን ብዙሕ እናነባዕኹ ዝጽሓፍኩልኩም ምእንቲ ከጉህየኩም ኢለ ኣይኮንኩን ንዝበደለ ይቕረ ምባል ቁጽሪ 5 ሓደ ሰብ ዘጓሃየ ተሎ ግና እምብዛ ከይኽብደሉ ብሓደ ወገኑስ ንኹልኻትኩም እምበር ንኣይ ኣይኮነን ዘጓሃየ ነዚ ከምዚ ዝበለ እቲ ካብቶም ብዙሓት ዝረኽቦ መግናሕቲ ይኣኽሎ እምባርስ ነዚ ከም ዝበለ ምናልባሽ ብብዝሒ ጓሂ ከይወሓጥ ይቕረ ደኣ በሉሉን ኣጸናንዕዎን ብኩሉ ነገር እዙዛት እንተኾንኩም ፍትናት ምዃንኩም ምእንቲ ክፈልጥ እየ ዝጽሓፍኩልኩም ስለዚ ከዓ ፍቕርኹም ከተጽንዑሉ እምዕደኩም ኣለኹ ግና ኸ ሰይጣን ከይብለጸልና ውዲቱ ኣይንስሕቶን ኢና እሞ ኣነ ንገለ ይቕረ ኢለ እንተኾይነ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ እምበኣርስ ነቲ ይቕረ እትብልሉ ኣነ እውን ይቕረ እብለሉ ኣለኹ ዓወት ኣገልገልቲ ሓድሽ ኪዳን ቁጽሪ 12 ወንጌል ክርስቶስ ምንቲ ክምህር ኢለ ናብ ጥራኣስ ምስ መጻኹ ግና ደገውን ብጎይታ ተኸፊትለይ ከሎስ ንቲቶስ ሓወይ ስለ ዘይረኸብክዎ ንሳቶም ኣስዮንዮምኒ ናብ መቆዶንያ ወጻኹ እምበር ኣብ መንፈሰይ ዕረፍቲ ኣይነበረንን ግና ኸነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና ብኣናውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና ነዚኣቶም ካብ ሞት ናብ ሞት ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና ነዚ ክእለት ዘለዎ መን እዩ ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣለና እምበር ከምቶም ብዙሓት ንቓል ኣምላኽ ዝሓዋውሱ ኣይኮንናን